بسم الله والحمد لله والصلاة والسلام على رسول الله صلى الله عليه وسلم. ተግባራዊ ናይ ተጅዊድ ልምምድ ኣብ ሱረት ኣልሁመዛ። ኣብ ሱረት ኣልሁመዛ እንመሃሮ ቀንዲ ናይ ተጅዊድ ኣስተምህሮ ነጥብታት ብዛዕባ ኢድጋም ክንምሃር ኢና። ኣቀራርኣ ናይ ታእ መርቡጣ፣ ኢቕላብ፣ ቀልቀላ፣ ከምኡውን ለፍዘል ጀላላ ኣላህ ትብል ቃል፣ ከምኡውን ኢድጋም ኣሸፈዊ ኣብ ዝሓለፈ ግዜ ጠቒስናዮ ዝነበርና ማለት እዩ። እቲ ቀንዲ እንመሃሮ ኣብ ዝሓለፈ ግዜ እውን ወሲድና ነርና ብዛዕባ ናይ ኢድጋም ክኸውን እዩ ማለት እዩ። ንሱ ድማ ከም ንመዘኻኸሪ መጠን ኣብዚ ኣቕሪበዮ ዘለኹ። ኢድጋም ክንብል ከለና ትርጉሙ ምድርራብ ምሕዋስ እዩ። ንምሳሌ ጸባ ናብ ቡን ክንሕውሶ ከለና። ሕሩፍ ናይ ኢድጋም ንሳቶም ሽዱሽተ እዮም። ኣብ የርመሉን እትብል ቃል ድማ ኸዓ ይእከቡ። ስለዚ ኩሉ ግዜ ኑን ሱክና ወይ ድማ ተንዊን ሓደ ካብዞም የርመሉን፣ ያእ፣ ራእ፣ ሚም፣ ላም፣ ዋው፣ ኑን እንተ ደኣ መጺኡ፣ እዚ ኑን ሱክና ወይ ድማ እቲ ተንዊን ንዝብል ድምጺ፣ ቃል ኣብ ምንታይ ነእትዎ ማለት እዩ? ኣብቲ ኢድጋም ሓርፍ ነእትዎ። ዳሕራይ እዚ ኢድጋም ፊደላት እንታይ ይኾኑ? ተደረበ ሸዳ ዘለዎም ኮይኖም ይቕርኡ ማለት እዩ። ኢድጋም ኣብ ክልተ ይምቀል። ሓደ እቶም ኣርባዕተ ፊደላት ኢድጋም ብቑና ይበሃሉ፣ ኢድጋም ምስ ቁና። ክልተ ድማ ኸዓ ብዘይ ቁና ይቕርኡ። ንሳቶም ድማ ላምን ራእን። ብቁና ክንብል ከለና ድብል ድምፂ ምቕዳር ሓረከተይን፣ ሓደ ክልተ ኢልና ብኣጻብዕትና ክንቆጽር ዝወስደልና ግዜ ዝግታ ጌርና ንቐርኦም ማለት እዩ። ላምን ራእን ግን ሸዳ ጌርናዮም ጥራሕ ንኸይድ። ንምሳሌ ሚን ረቢካ ዘላ ሚን ረቢካ ንብላ፣ ወይ ድማ ወይሉን ሊኩሊ፣ ሎማዓንቲ ክንሪኦ ኢና እንሻኣላ። ስለዚ ኣብኡ ከለና እንታይ ደኣ ጥራሕ ሸዳ ጌርናዮ ንኸይድ ማለት እዩ። ኣተገባብራ ናይ ኢድጋም እንተ ደኣ ኣስተባሂልና ከመይ እዩ ዝኸውን ማለት እዩ? ኩሉ ግዜ እቲ ኑን ሱክና ወይ ድማ እቲ ተንዊን ናብቲ ቀጺሉ ዝመጽእ ሕሩፍ ኣልኢድጋም ንድርቦ ማለት እዩ። ንምሳሌ ክህበኩም ኣብዚ መን ያዕመል ዝበለት ኑን መጽያ ብድሕሪኣ ያእ ሓደ ካብቶም የርመሉን ስለ ዝመጸ ነዛ ኑን ናብ ያእ ነእትዋ፣ እታ ያእ ሸዳ ጌርና ንቐርኣ ምስ ቁና። ንምሳሌ ኣብዚ እንድሕር ኣስተባሂልኩምላ እታ ያእ ሸዳ ኣላ፣ ኑን ሕጂ የላን ኣብዚ። ኣበይ ኣትያ? ናብዚ ኑን ተሓዊሳ ማለት እዩ። ስለዚ ክንቀርኣ ከለና መን ያዕመል፣ ስለዚ እታ ያእ ሸዳ ወቁና ድማ ንገብረላ ኣለና ማለት እዩ። ስለዚ ነዚ ሒዝና ኣብ ወይሉን ሊኩሊ ክንኣቱ ከለና እታ መጀመርያ ዘላትና ቃል እንታይ እያ? ወይሉን ሊኩሊ። ስለዚ ወይሉን ዝበለት ክልተ ተንዊን መጽያትልና ወይ ድማ ሩፍዓተይን ዶመተይን መጽያ፣ ብድሕሪኣ ላም መጽያ። ላም ድማ ሓደ ካብቶም የርመሉን ስለ ዝኾነ፣ ስለዚ እታ ተንዊን ናብ ላም ነእትዋ፣ ዳሕራይ እታ ላም እንታይ ትኸውን? ሸዳ ትኸውን። በዚ መሰረት እዚ ድማ እዮም ነዛ ላም ሸዳ ገይሮም ኣቢሎማ ዘለዉ ማለት እዩ። ስለዚ ውሳኔኣ እቲ ናታ ሕጊ ኢድጋም ብዘይ ቁና ማለት ሸዳ ጌርናያ ጥራሕ ንኸይድ። ከመይ ኢልና ንቐርኣ እንድሕር ተባሂሉ ወይሉን ሊኩሊ፣ ኣስተባህሉላ እዛ ን ትብል ቃል ሕጂ ወይሉን ዝነበረት ክንቀርኣ ከለና ከመይ ንብላ ኣለና? ወይሉን ሊኩሊ። ስለዚ እዛ ኑን ጠፊኣ እታ ላም ሸዳ ትኸውን ኣላ ብዘይ ቁና። ስለዚ ወይሉን ሊኩሊ። ስለዚ ወይሉን ሊኩሊ ዘይኮነ እንታይ ደኣ ወይሉን ሊኩሊ ኢልና ንቐርኣ ማለት እዩ። ከምኡ እውን ሁመዘቲን ሉመዛ ክልተ ኪፍደተይን ወይ ድማ ከስረተይን መፅዩ፣ ብድሕሪኡ ድማ ላም ስዒብዎ፣ ነዛ ላም ሸዳ ገይሮም ኣለዉ። ስለዚ ሁመዘቲን ሉመዛ፣ ሁመዘቲን ሉመዛ። ካልእ ኣስተባሂልኩም ድሕር ኮንኩም ታእ መርቡጣ ትበሃል። እዛ ታእ ተጠቕለለት፣ ክልተ ነጥቢ ድማ ኣብ ላዕሊ ዘለዋ። ኩሉ ግዜ ታእ መርቡጣ እንተ ደኣ ኣብኣ ነዕርፍ ኣለና፣ ከነዕርፍ ከለና ብሃእ ንቐርኣ። እንተ ደኣ ቀጺልና ንቐርኣ ብታእ ትቕራእ፣ ኣብኣ እንድሕር ኣዕሪፍና ግን ብሃእ ድምጺ ጌርና ንቐርኣ። ንምሳሌ ሁመዘቲን ንብላ። ብታእ ንቐርኣ ኣለና፣ ኣብ ሉመዛህ ግን ሉመዛህ። ስለዚ እቲ ሃእ ክድመፅ ኣለዎ። ስለዚ ሉመዛእ ጥራሕ ደይኮን እንታይ ደኣ ሉመዛህ ዝብል ክንቀርኦ ኣለና ማለት እዩ። ካልእ እውን ማለን ወዓደዳ፣ ማለን ክልተ ተንዊን መፅዩ ብድሕሪኡ ዋው ሓደ ካብቶም የርመሉን ስለ ዝመፀ፣ ስለዚ እታ ተንዊን ናብ ዋው ነእትዋ፣ ዳሕራይ እታ ዋው ሸዳ ንገብራ። ክንቀርኣ ከለና ማለን ወዓደዳ፣ ማለን ን ወዓደዳ ዝነበረት ክንቀርኣ ከለና ኣስተባህሉላ፣ ማለው ወዓደዳ፣ ማለው ወዓደ። ማለ ሓንቲ ጥራሕ ለ። ስለዚ ማለን ወ ኣይኮን፣ እንታይ ደኣ ማለው ወዓደዳ። ስለዚ ሸዳ ሓዊስና ኣብ ርእሲኡ ድማ ኸዓ ምስ ቁና ጌርና ንቐርኣ፣ ምኽንያቱ ካብቶም ኢድቓም ቢቁና ስለ ዝኾነ ማለት እዩ። ካብዚ ቀፂልና እንታይ ንርኢ? ኣነ ማለሁ ኣብ ዝበለት፣ ኣነ ማለሁ ኑን ሸዳ። ኩሉ ግዜ ኑን ሸዳን ሚም ሸዳን ክንቀርኦ ከለና ሸዳ ጌርና ንቐርኦ፣ ወቁና ድማ ንገብረሉ። ስለዚ ኣነ ማለሁ ጥራሕ ኢልና እንድሕር ዳ ሓሊፍና ምሉእ ናይ ተጅዊድ ኣቀራርኣ ኣይሃብናን። ስለዚ ኣነ ማለሁ፣ ኣና ሸዳን ምስ ቁና ጌርና ክንቀርኦ ከለና ኣለና ማለት እዩ። እዚ ድማ ኣብ ቁል ኣዑዙ ቢረቢ ናስ ወሲድናያ ነርና ማለት እዩ። ካብዚ ቀፂልና እንታይ ንወስድ? ለዩንበዘና። ተመልከትዎ ሕጂ ኑን ሱክና መፅያ፣ ብድሕሪኣ ስዒባ እንታይ ትመፅእ ኣላ? ባእ። ስለዚ ኩሉ ግዜ ኑን ሱክናን ተንዊንን ብድሕሪኡ እንታይ ሓርፊ ፊደል ስዒቡ ይመፅእ ኣሎ ከነስተባህለሉ ኣዝዩ ኣድላይ። ስለዚ ሕጂ ባእ ድማ ኸዓ ሓንቲ ካብቶም ሕሩፍ ኣልኢቕላብ። ሕሩፍ ኣልኢቕላብ ማለት ምልዋጥ ማለት እንድዩ። ስለዚ ሕሩፍ ኣልኢቕላብ ድማ ሓንቲ ፊደል ጥራሕ ዘላታ፣ እሳ ድማ ባእ። ኩሉ ግዜ ድሕሪ ኑን ወይ ድማ ተንዊን ባእ ስዒቡ እንድሕር ደኣ መፅዩ፣ ነታ ኑን ወይ ድማ ነታ ተንዊን ናብ ሚም ንቕይራ። በዚ ምኽንያት እዚ ድማ እዮም ኣብ ኪታብ እንታይ ገይሮምልኩም ኣለዉ? ሚም ንእሽተይ ምልክት ገይሮምልና ኣለዉ። ስለዚ ክንቀርኣ ከለና ኑን ዘይኮንና ክንቀርኣ፣ ሚም ምስ ቁና ጌርና ንቐርኣ። ስለዚ ለዩንበዘና፣ ለዩንበዘና ዘይኮነ፣ ከዳ ለዩንበዘና ክንብላ ኢና። እታ ኑን ሸዳ ድማ ኣላትና፣ እሳ ድማ ክንርስዓ የብልናን ማለት እዩ። ካልእ እንመሃሮ ኣብ ሱረት ኣልሁመዛ ሕሩፍ ኣልቀልቀላ። ሕሩፍ ኣልቀልቀላ እንታይ ኢልናዮም? ሓሙሽተ። ቁጥቡ ጀድ፣ ቃፍ፣ ጣእ፣ ባእ፣ ጂም፣ ዳል ኩሉ ግዜ ሱክና ኮይኖም ክመፁ ከለዉ እንታይ ይኾኑ? ቀልቀላ ይኾኑ። ሕጂ ኣደ ዝበለት ዳል ሓደ ካብቶም ሕሩፍ ኣልቀልቀላ ሱክና ኮይና ስለ ዝመፀት ንእሽተይ ኣላትና። ምኽንያቱ ኣብ መንጎ ስለ ዝመፀት ወይ ድማ ኸዓ ኣብ መንጎ ዓረፍተ ነገር፣ ኣብ መዕረፊ ቦታ እንድሕር ደኣ ሱክና ኮይኖም መፂኦም፣ እዚ እቲ ዝዓበየ ቀልቀላ ይበሃል። ሸዳ ኸዓ ኣዝዩ ዝዓበየ ይኸውን ማለት እዩ። ስለዚ ክንቀርኣ ከለና ወማ ኣድ ክንብላ ኢና፣ ኣድራካ ክንብላ ኢና ማለት እዩ። ካልእ እውን ኣብ ዝሓለፈ ግዜ ኣብ ቁል ሁወ ኣላህ ዝወሰድናዮ ሕክሚ ናይ ኣላህ፣ ኣላህ ዝበለት ቃል ብኣ ንጅምር ተለና፣ ቅድሚ ኣላህ ፈትሓ እንድሕር መፅዩ፣ ቅድሚ ኣላህ ዶማ እንተ ደኣ መፅዩ፣ እንታይ ንገብራ? ተፍኺም ንገብራ፣ ማለት ኣፍና መሊእና ወይ ድማ ኣሕፊስና ንቐርኣ። ስለዚ ኣላህ ዝብል ቅድሚኣ ዶማ ስለ ዝመፀት ሩፍዓ ክንቀርኣ ከለና ናሩላሂ፣ ናሩላሂ ደይኮን ተኣ ናሩላሂ፣ ኣላህ፣ ኣላህ ኢልና ኣሕፊስና ክንቀርኣ ኣለና። ስለዚ ናሩላሂ ልሙቀዳ ኢልና ክንቀርኣ ይግብኣና ማለት እዩ። ካልእ ኣብ ሱረት ኣልሁመዛ እንመሃሮ ናይ ሚም ኣሕካም ኣለና። ስለዚ ኩሉ ግዜ እንታይ ኢልና ነርና? ድሕሪ ሚም ሱክና ሚም እንተ ደኣ መፅዩ፣ እዚ ምሕዋስ ኢድጋም ይበሃል። ድሕሪ ሚም ባእ እንድሕር መፅዩ ኢኽፋእ ኢልናዮ፣ እተረፈ ድማ ኢዝሃር ይኸውን። ሕጂ ሎማዓንቲ ድሕሪ ሚም ሚም ንዑ ዝመስል ሚም እሞ ሓረካ ዘለዎ ስለ ዝመፀ፣ እዚ ኢድጋም ኣሸፈዊ ማለት ምድራብ ናይ ሻንፎታዊ፣ ምኽንያቱ እቲ ሚም ብሻንፎትና ንቐርኦ ስለ ዘለና። ስለዚ ክንቀርኣ ከለና ክንዲ ዓለይሂም ሙእሰዳ ንብላ ሓንቲ ሚም ጌርና ንቐርኣ። ተመልከቱ ሕጂ ክንዲ ዓለይሂም ሙእሰዳ ንብል ሓንቲ ንገብራ፣ እዛ ሚም ብድሕሪኣ ዘላ ሸዳ ንገብራ። ስለዚ ዓለይሂም ሙእሰዳ፣ ዓለይሂም ሙእሰዳ፣ ነታ ሚም ሸዳ ጌርና ንቐርኣ ማለት እዩ። በዚ መሰረት ድማ እዮም ነታ ሚም ሸዳ ጌሮም ጽሒፎማ ዘለዉ ኣብ ኪታብ ኣልቁርኣን ማለት እዩ። ኣብ መጨረሽታ እውን ልክዕ ከምቲ ኣብ መጀመርያ ዝወሰድናዮ ድሕሪ ተንዊን ሚም መፅዩ፣ ሚም ድማ ሓደ ካብቶም የርመሉን ስለ ዝኾነ ነዚኣ ድማ ኢድጋም ጌርና ንቐርኣ፣ ማለት ነታ ተንዊን ናብ ሚም ነእትዋ። ኣክንዲ ዓመዲን ሙመደዳ ንብል ዓመዲን ሙመደዳ ኢልና ንቐርኣ ማለት እዩ። ስለዚ እዚ ይመስል ኣብ ሕሩፍ ኣብ ሱረት ኣልሁመዛ እንመሃሮ ማለት እዩ። ሕጂ ናብ ተግባራዊ ተግባር ኣብ ምስ እንኸይድ፣ بسم الله الرحمن الرحيم. ويل لكل همزة لمزة. ስለዚ ብዚኣ ኢድቓም ኣለሃና። ويل لكل همزة لمزة. الذي جمع مالا وعدده. يحسب أن ماله أخلده. كلا لينبذن في الحطمة. لينبذن ትብል። كلا لينبذن في الحطمة. وما أدراك ما الحطمة. نار الله الموقدة. ሙ ዝበለት መስሓቢት ኣላታ። ኣላህ ድማ ተፍኺም። نار الله الموقدة. التي تطلع على الأفئدة. تطلع ዝበለት ጣ ሸዳ ኣለታ። التي تطلع على الأفئدة. ስለዚ ተጠሊዑ ዘይኮነት تطلع፣ እታ ጣ ሸዳ ኣላ። ሓደ ሓደ ግዜ ኣቀራርኣ ኣብዚኣ ንጋገ ኢና። التي تطلع على الأفئدة. إنها عليهم مؤصدة. في عمد ممددة.